ቃል እግዚኣብሔር ከንብብ እሞኒ እግዚኣብሔር ምድላይ ዝብል ኣርእስትና ክኸውን ካብ ፍቕዲ 1 ጀሚረ ከንብብ። እግዚኣብሔር ነቲ ቅቡኡ ንቂሮስ ህዝብታት ኣብ ቅድሚኡ ከግዝኣሉ፣ ሕቖ ነገስታት ከኣ ክፈትሕ፣ ደጌታት ክዕጸዉ ድማ መዓጹ ኣብ ቅድሚኡ ምእንቲ ከርሕወሉ ኢለ ብየማነይቲ ኢዱ ዝሓዝክዎ ከምዚ ይብል ኣሎ። ኣነ ቅድሜኻ ክኸይድ፣ ድንኩር ከኣ ሰጥ ከብሎ፣ ንመዓጹ ኣስራዚ ሓሸምሸም ከብሎ፣ ንመሸጎሪ ሓጺን ድማ ክሰባብሮ እየ። ኣነ ብስምካ ዝጸዋዕኩኻ እግዚኣብሔር ኣምላኽ እስራኤል ምዃነይ ምእንቲ ክትፈልጥሲ፣ መዝገብ ጸልማትን ኣብ ስውር ተሓብአ ሃብትን ክህበካ እየ። ምእንቲ ያዕቆብ ባርያይን እስራኤል ሕሩየይን ብስምካ ጸዋዕኩኻ፣ ከይፈለጥካኒ እኳ ስም ክብረት ሃብኩኻ። እግዚኣብሔር ኣነ እየ፣ ካልእ የልቦን፣ ብዘካይ ኣምላኽ የልቦን። ካብ ምብራቕ ጸሓይ ክሳዕ ምዕራባ ብዘካይ ካልእ ከም ዘየልቦ ምእንቲ ክፈልጡስ፣ ከይፈለጥካኒ እኳ ዓጠቕኩኻ። ኣነ እግዚኣብሔር እየ፣ ካልእ እውን ከቶ የልቦን። ብርሃን እገብር፣ ጸልማት ከኣ እፈጥር፣ ደሓን እገብር፣ መዓት ድማ እፈጥር። እዚ ኩሉ ዝገብር ኣነ እግዚኣብሔር እየ። ኣቱም ሰማያት ካብ ላዕሊ ኣንጠብጥቡ፣ ደበናታት ከኣ ጽድቂ የዝንቡ፣ ምድሪ ትጨንዳሕ እሞ ምድሓን የፍርዩ፣ ጽድቂ እውን ኣሕቢራ ተብቁል። እዚ ዝፈጠርኩ ኣነ እግዚኣብሔር እየ። እቲ ምስ ፈጣሪኡ ዝካታዕ ወይሉ፣ ንሱ ገልዒ ኣብ ማእከል ኣጋልዕ መሬት እዩ። መሬት ዶ ንሰራሒኣ እንታይ ትገብር ትብሎ እያ? ግብርኻ ዶ ኣእዳው የብሉን ይብል እዩ። እቲ ነቦ እንታይ ትወልድ ንስኻ ንሰበይትኻ እንታይ ጽዒርኪ ትወልዲ ዝብል ወይልኡ። እግዚኣብሔር እቲ ናይ እስራኤል ቅዱስን ፈጣሪኡን ከምዚ ይብል፣ ብናይቲ ዝመጽእ ሕተቱኒ፣ ብዛዕባ ደቀይን ግብሪ ኢደይን ኣዝዙኒ። ንምድሪ ዝገበርኩ ኣብኣ ዘሎ ሰብ ከኣ ዝፈጠርኩ ኣነ እየ። ንሰማያት ዝዘርግሓ ድማ ኣእዳወይ እየን። ንኹሎም ሰራዊቶም እውን ኣዘዝኩ። ነዚ ብጽድቂ ዘተንሳእክዎ ኣነ እየ። መገድታቱ ኩሉ ድማ ከጣጥኣሉ እየ። ንሱ ብዘይ ምፍዳይ ሕነ፣ ብዘይ ምፍዳይን ገጸ በረኸትን ንኸተማይ ክሰርሓ፣ ንምሩኻተይ ከኣ ክመልሶም እዩ ይብል እግዚኣብሔር ጎይታ ሰራዊት። እግዚኣብሔር ከምዚ ይብል፣ ጻዕሪ ግብጽን ነግድ ኢትዮጵያን፣ እቶም ነዋሓት ዝቑመቶም ሰብ ሳባን ናባኻ ክሓልፉ ናትካውን ክኾኑ እዮም። ንሳቶም ደድሕሬኻ ክስዕቡ መቐውሕ ድማ ክሓልፉ እዮም እሞ፣ ብሓቂ ኣምላኽ ኣባኻ እዩ፣ ብዘይክኡስ ካልእ ኣምላኽ ከቶ የልቦን እናበሉ ኣብ ቅድሜኻ ክሰግዱን ክልምኑኻን እዮም። ወኣምላኽ እስራኤል ወመድሓኒ፣ ብሓቂ ንርእስኻ ትስውር ኣምላኽ ኢኻ። እቶም ጣኦታት ዝገብሩ ኩሎም ክሓፍሩን ክደሃሉን ብሓደ ነዊሮም ክኸዱን እዮም። እስራኤል ግና ብዘለኣለማዊ ምድሓን ብእግዚኣብሔር ክድሕን እዩ። ንስኻትኩምሲ ንዘለኣለም ኣይክትሓፍሩን ኣይክትደሃሉን ኢኹም። እቲ ንሰማያት ዝፈጠረ እግዚኣብሔር ንሱ ኣምላኽ እዩ። ንምድሪ ዝደኮናን ዝገበራን ዘጽንዓን ማሕደር ሰብ ክትከውን ዝደኮና እምበር ጥራያ ክትከውን ዘይፈጠራ ከምዚ ይብል፣ ኣነ እግዚኣብሔር እየ፣ ብዘይካ እውን ካልእ የልቦን። ብሕቡእ ኣብ ስፍራ ዝጸልመተ ምድሪ ኣይተዛረብኩን፣ ንዘርኢ ያዕቆብ ብኸንቱ ድለይኒ ኣይበልኩን። ኣነ እግዚኣብሔር ጽድቂ ዝዛረብ ቅንዕና ዘውሪ እየ እንዳበለ ይዛረብ ማለት እዩ። ስለዚ ንእግዚኣብሔር ምድላይ እንታይ ኢልዎም? ኣብዚ ተሪእናዮ ኣብ ፍቕዲ 15 እግዚኣብሔር ወኣምላኽ እስራኤል ወመድሓኒ፣ ብሓቂ ንርእስኻ ትስውር ኣምላኽ ኢኻ ኢሉ ማለት እዩ። ምኽንያቱ እዚ ትንቢት እዚ ትንቢት ኢሳያስ ካብ እቲ ቄሮስ ቅድሚ ኣትሊስት ቅድሚ 100 ዓመት እዩ ተጻሒፉ ማለት። ሕጂ እግዚኣብሔር ከምዚ ገጹ ዝሓብኣሎም ዝመስሎም ግዜ ነይሩ እዩ ማለት። እግዚኣብሔር ገጹ ጠቕላላ መሬት ዝተኣኮተቶም ናይ ጸበባ እዋን ክሓልፉ ስለ ዘለዎም፣ እዚ ትንቢት እዚ ኣቐዲሙ ኢሳያስ ዝዛረቦ ዘሎ ማለት፣ ነቢ ኢሳያስ ቅድሚ ምዃኑ እቲ ነገር፣ ቅድሚ ምፍጻሙ እቲ ነገር፣ ደቂ እስራኤል ከም ዝማረኹ፣ ግና ቄሮስ ከም እትንስእ፣ ልክዕ ከምቲ ባቢሎን ብንጉስ ናቡከደነጾር ዝማረኾም፣ ከምኡ ድማ ንቄሮስ ከኣ ቤት ክሃንጽ ቤት ኣምላኽ ልክዕ ከም ዘተንስኦ ከኣ እዩ እዚ ትንቢት እዚ ማለት። ስለዚ እንታይ ኢልዎም? ብሕቡእ ኣብ ስፍራ ዝጸልመተ ምድሪ ኣይተዛረብኩን፣ ንዘርኢ ያዕቆብ ብኸንቱ ድለይኒ ኣይበልኩም። ስለዚ ካብዚ እንታይ ክንርዳእ ንኽእል? እግዚኣብሔር ብኸንቱ ድለይኒ ዝብል ኣምላኽ ኣይኮነን ማለት እዩ። ናይ ብሓቂ ኣምላኽ ድለይኒ እንተ ደኣ ኢሉ ዝርከብ ኣምላኽ እዩ ማለት እዩ። ግን ሓደ ሓደ ግዜ ኣብ ስምዒትካ ንኣምላኽ ክትስእኖ ትኽእል ኢኻ፣ ኣብ ቃሉ ግን ክትረኽቦ ትኽእል ኢኻ ማለት እዩ። እግዚኣብሔር ኣብ ቃሉ ዝርከብ ኣምላኽ እዩ። ናብ ቃሉ እንተ ደኣ መጺኻ ልክዕ ንኣምላኽ ትረኽቦ ኢኻ ማለት። ስለዚ ከምቲ ኣብ መጽሓፍ እግዚኣብሔር ድለዩን መርምሩን ዝብሎ ቃል ኣምላኽ ማለት እዩ። ስለዚ ቃል እዚ ከምዚ መቓልሕ ኮይኑ ድሕሪ ክንደይ ዓመታት ዝመጾም ዘሎ ማለት እዩ። ከምኡ ልክዕ ብተመሳሳሊ ቃል ኣምላኽ ንዓና እዚ መቓልሕ እዚ ሒዙ እዩ ዝመጽእ ማለት እዩ። ብኸንቱ ድለይኒ ኣይበልኩን። ከምዚ ክጨንቀካ ከሎ ወይ ክጸበካ ከሎ እዚ እግዚኣብሔር ንኸንቱ ድለይኒ ኣይብልኒ። ልክዕ ብብዙሕ ገዓር ብብዙሕ ንብዓት ክትሓልፍ ትኽእል ኢኻ። እግዚኣብሔር ግን ብኸንቱ ድለይኒ ግን ኣይብልኒ ማለት ይርከብ እዩ። ኣምላኽ ልክዕ በቲ ዝጸዋዕካሉ ሰዓት ይመጽእ ማለት እዩ። ከምቲ ዳዊት ዝበሎ ማለት እዩ፣ ኣትባዕካኒ ዝበሎ፣ በቲ ትፈርሃሉ ግዜ ትብዓት ይኹንካ እዩ። በቲ ትጽዋዓሉ ግዜ እግዚኣብሔር ልክዕ ንምጽንናዕካ፣ ንረድኤትካ ብፍጡን ከማን ይመጽእ ማለት እዩ። ከምቲ መዝሙር 46 ዝብሎ እውን እግዚኣብሔር ሲ ብግዜ ጸበባ እንታይ ፍጡን ረድኤት ኢልዎ ማለት እዩ። ኣብ እዋን ጸበባ እውን ፍጡን ዝኾነ ዝበጽሕ ኣምላኽ እዩ ዘለና ማለት እዩ። ጸዊዕካዮ ዝምልስ፣ ደበኽ ዝብል፣ ዝረድእ፣ ዝድግፍ፣ ልክዕ ከምዚ ኣብ ጸሎት ዝጸናሕናዮ ከምኡ ዝበለ ኣምላኽ እዩ ዘለና ማለት እዩ። ስለዚ እግዚኣብሔር ንኸንቱ ድለይኒ ኣይብልን እዩ። ኣባ እንታይ ኢሉ? ኣነ እግዚኣብሔር ሲ ቅንዕና ዘውሪ እየ ኢሉ ማለት። ስለዚ ብቕኑዕ ድለይኒ ዝብል ኣምላኽ እዩ ማለት። ከምዚ ዘይጠዋወ መንገዲ እግዚኣብሔር ጥውይዋይ ኣይኮነን፣ ኩሉ ግዜ ትኽ ዝበለ እዩ መንገዱ ማለት እዩ። ስለዚ ንዓና እዚ ንደቂ እስራኤል ዝተባህለ ነዊሕ ዓመታት ቃል ከመይ ትንቢት ኢሳያስ ተዳሪናዮ ብዛዕባ ደቂ እስራኤል ካብ መጀመርታ ሲ ብዛዕባ በደሎምን ሓጢኣቶምን ገበኖምን እዩ ዝጅምር ማለት እዩ። ኩሉ ውድቀቶም ናይታ ፍዳ ናይ ውድቀቶም ከኣ ግናኸ ተስፋ እግዚኣብሔር ከኣ ይዛረብ ማለት እዩ። ተስፋ ኣምላኽ ድማ፣ ኣምላኽ ድማ ከም ትንስኦም መወዳእቱ ከማን ጽቡቅ ገይሩ ይቕረ ከም ዝብለሎም፣ እቲ መሲሕ እውን ከም ዝሰደሎም፣ መድሓኒ ከም ዝልእከሎም ይዛረብ ማለት እዩ። ተዳሪናዮሲ ናይ ወንጌል ብሓፈሻ ትንቢት ኢሳያስ ክንሪኦ ከለና ማለት ብዓበይቲ መጽሓፍ ልክዕ ከም ናይ ሓድሽ ኪዳን ቅዲ እዩ ዘለዎ ማለት እዩ። ኩሉ ዘጠቓለለ እዩ። ከምዚ ናይ መጽሓፍ ቅዱስ ዳርጋ ሙሉእ ሓሳብ ዘለዎ መጽሓፍ እዩ ማለት እዩ። ከምዚ ብሉፕሪንት ናይቲ ብዓብዪ መጽሓፍ ቅዱስ እውን ክንብሎ ንኽእል። ገለ ገለ ምሁራት ከምኡ ኢሎም ይጽውዕዎ ማለት እዩ። ተስፋ እንከላይ ዝሓዘ መጽሓፍ እዩ፣ ወይ ከዓ ሪስቶሬሽን ንህዝቢ እግዚኣብሔር ማለት እዩ። ንህዝቢ ኣምላኽ ወይ ከዓ ንቅዱሳን ዝሓዘ ተስፋ ዝሓዘ ኣምላኽ እዩ ማለት እዩ። ስለዚ ኣብ 34 ንመዝሙር ዳዊት ከምዚ ኢሉ፣ "እግዚኣብሔር ደለኽዎ ንሱ እውን መለሰለይ፣ ካብ ኩሉ ፍርሃተይ ከዓ ኣናገፈኒ" ኢሉ ዳዊት ማለት እዩ። ዮናስ እውን ልክዕ ኣብ ከብዲ ዓሳ ኮይኑ ከምዚ ኢሉ ነይሩ፣ "ካብ መከራይ ተላዕለ ናብ እግዚኣብሔር ኣእወኹ፣ ንሱ ድማ መለሰለይ። ኣብ ከብዲ ሲኦል ኮይና ኣእወኹ" ኢሉ፣ "ንስኻ እውን መለስካለይ" ኢሉ ማለት እዩ። ኣብ ካልእ መዝሙር ዳዊት፣ "ኣነስ ብስንባደይ ካብ ኣዒንትኻ ተሰጒገ እየ በልኩ፣ ናባኻ እንተ ኣእወኹ ግና ድምፂ ጸሎተይ ሰማዓካ" ኢሉ። እዚ እውን ልክዕ እግዚኣብሔር ጸዊዕዎ ከም ዝምልስ ይነግረና ማለት እዩ። ንጸበባ ዝጥቑዕ ኣይነዓቖን ኣየዋረዶን እዩ እሞ፣ ናብኡ ምስ ኣእወየስ ሰምዖ እምበር ንገጹ ካብኡ ኣይከወሎን ከኣ ኢሉ ኣብ መዝሙር 22። ኣብ መዝሙር 77 እውን፣ "ድምፀይ ናብ ኣምላኽ ኣልዒለ የእዊ፣ ድምፀይ ናብ ኣምላኽ ኣልዕል ኣለኹ፣ ንሱ እውን ይሰምዓኒ። ብመዓልቲ ጸበባይ ንእግዚኣብሔር ደለኽዎ፣ ብለይቲ ኢደይ ተዘርግሐት፣ ኣይሰልከየትን ከኣ ንነፍሰይ፣ ነፍሰይ እውን ምጽንናዕ ኣበየት" ኢሉ። ኣብ ካልኣይ ዜና መዋእል እውን ኣብ ቅድሚ ሕልፍ ሕልፍ እየ ዝብሎ ዘለኹ፣ ደሓን ጽቡቅ ጌርና ክንሪኦ ስለ ዝኾንና። ኣብ ቅድሚ ኣሳ ወፂኡ እንታይ ኢሉ እቲ ነቢ፣ "ኣታ ኣሳን ብዘለኹም ይሁዳን ብንያምን ስምዖንን ንስኻትኩም ምእንቲ እግዚኣብሔር እንተትኾኑስ ንሱ ምሳኻትኩም እዩ። እንተደለኹምዎ ድማ ይርከበልኩም እዩ። ንስኻትኩም እንተሓደግኩምዎ ግና ንሱ ከዓ ክሓድገኩም እዩ" ኢልዎ ማለት እዩ። ከዛ ኣብ ዕብራውያን እውን ንሱ ብዘመን ስግኡ ከሎ ብብርቱዕ ኣውያትን ንብዓትን ብርቱዕ ኣውያት ከም ዘቕረበ ብዛዕባ ጎይታና የሱስ ክርስቶስ ይዛረብ ማለት እዩ። እቲ ንኣምላኽ ምድላዩ ማለት እዩ። ከመይ ብሓይሊ ከም ዝነበረ ኣብዚ ንርኢ። ስለዚ ንኣምላኽ ምድላይ ማለት እንታይ ማለት? ብብዙሕ መንገዲ ንእግዚኣብሔር ክደልዮ ይኽእል እዩ ሰብ ማለት እዩ። ብብዙሕ መንገዲ ንኣምላኽ ክንደልዮ እንኽእል ኢና። ቀዳማይ ንኣምላኽ ምድላይ ማለት፣ ንኣምላኽ ምድላይ ማለት ዝብል ክንርኢ ኢና ሕጂ ማለት እዩ። ቀዳማይ ንስሙ ምድላይ ማለት፣ ንእግዚኣብሔር ምድላይ ማለት ንስም እግዚኣብሔር ምድላይ ማለት እዩ። ኣብ መዝሙር 83 ከም ንረኽቦ ከምዚ ኢሉ፣ "ንስምካ ምእንቲ ክደልዩሲ ንገጾም ነውሪ ምልኣዮ" ኢሉ ማለት፣ ማዕረ ክንደይ ስም እግዚኣብሔር ክድለ ከም ዘለዎ፣ ተደላይ ምዃኑ፣ ተባሃጊ ምዃኑ፣ ቀንዲ ነገር ምዃኑ ኣብዚ ንርኢ ማለት እዩ። ስምካ ምእንቲ ክደልዩ። እዚ ዝዛረብ ዘሎ መዝሙር 83 ብዛዕባ እቶም ጸላእቲ እስራኤል ይዛረብ ዘሎ ማለት እዩ። እቲ ክገብሮም ዘለዎ ፍርዲ ተዛሪቡ፣ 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 ደሓር ግን ምኽንያቱ ነቶም ብስም ኣምላኽ እተሰምዩ ደቂ እስራኤል ስለ ዝጻረርዎም ዘለዉ፣ ደሓር ግን እንታይ ኢሉ ሽዑ? "ስምካ ምእንቲ ክደልዩ ንገጾም ብነውሪ ምልኣዮ" ኢልዎም ማለት እዩ። ስለዚ ንእግዚኣብሔር ምድላይ፣ ንስም ኣምላኽ ምድላይ ማለት ንኣምላኽ ምድላይ ማለት፣ ንስሙ ምድላይ፣ ብቅዱስ ስሙ ክበሩ ከም ዝብል፣ ንስም እግዚኣብሔር ምድላይ ማለት ንባዕሉ እግዚኣብሔር ምድላይ ማለት እዩ። ካልኣይ ንእግዚኣብሔር ምድላይ ማለት ንቃሉ ምድላይ ማለት እዩ። ንቃል ኣምላኽ ምድላይ ማለት ንእግዚኣብሔር ምድላይ ማለት እዩ። መዝሙር ኣብ ኢሳያስ 34 ከምዚ ኢሉ፣ ኢሳያስ 34 ካብ ፍቕዲ 16 17 ከምዚ ኢሉ፣ ኣብ መጽሓፍ እግዚኣብሔር ድለዩን ኣንብቡን። ኣብ መጽሓፍ እግዚኣብሔር ድለዩን ኣንብቡን። ኣፈይ እዩ ዝእዝዝ፣ መንፈሱ እዩ ዝእክቦም ዘሎ። ንሱ እዩ ዕጭ ዘውድቐሎም፣ ኢዱ ኸኣ እያ ብገመድ መለክዒ ንኣ ዝመቐለትሎም። እሞ ንዘለኣለም ክሕዝዎ፣ ንውሉድ ወለዶ እውን ክነብርዋ እዮም። ካብኣቶም ሓደ እኳ ኣይሰኣንን እዩ፣ ንብጻዩ ዝስእን የልቦን ክብል ከሎ ንርኢ ማለት እዩ። ስለዚ እዚ እውን ብዛዕባ እተን ኣንጻር እስራኤል ዝኾነ ሃገራት ይዛረብ ዘሎ። ስለዚ እንታይ ኢሉ? ኣብ መጽሓፍ እግዚኣብሔር ድለዩን መርምሩን። ንኣምላኽ ብቃሉ ሓዝዎ ወይ ከም ቃሉ ሓዝዎ ማለት። እግዚኣብሔር ስለ ዘይሕሱ፣ ኣምላኽ ክሕሱ ስለ ዘይኮነሉ፣ ከም ሰብ ስለ ዘይኮነ፣ ኣብቲ መጽሓፍ እግዚኣብሔር ድለዩን መርምሩን። እግዚኣብሔር እንታይ እዩ ኢሉ ዘሎ? ብዛዕባ ዝኾነ ነገር እግዚኣብሔር እንታይ እዩ ኢሉ ዘሎ? ብዛዕባ ዝኾነ ኩነታት እግዚኣብሔር እንታይ እዩ ተዛሪቡ ዘሎ? ስለዚ ንቃል እግዚኣብሔር ምድላይ ማለት ንኣምላኽ ምድላይ ማለት እዩ። ወይ ከዓ ከምዚ ኢሉ መዝሙር ዳዊት 119 ፍቕዲ 133 ሲ፣ ንስጉምተይ ኣብ ቃልካ ጽናዓዮ፣ እከይ እውን ከቶ ኣይምለኸኒ ኢሉ ማለት። ስለዚ ኣብ ቃልካ፣ ኣብ ምንታይ ይብል ኣሎ? ኣብ ቃልካ። ስለዚ ንእግዚኣብሔር ምድላይ ማለት፣ ንቃል ኣምላኽ ምድላይ ማለት ንእግዚኣብሔር ምድላይ ማለት እዩ። እግዚኣብሔር ዝተዛረቦ ምድላይ ማለት ንዕኡ ንባዕሉ ምድላይ ማለት እዩ። ብዛዕባ ኩሉ ኩነታት፣ ብዛዕባ ኩሉ ንስኻ ትደልዮ፣ ከም ቃል ኣምላኽ መሰረት ክትደልዮ ከለኻ ንእግዚኣብሔር ምድላይ ማለት እዩ። ምክንያቱ ከም ፍርድታቱን ከም ሕጋጋቱን ስለ ትኸይድ ዘለኻ ንእግዚኣብሔር ቃሉ ምድላይ ማለት ንዕኡ ምድላይ ማለት እዩ። ካልእ ንእግዚኣብሔር ምድላይ ማለት ንስልጣኑን ንሓይሉን ምድላይ ማለት እዩ። ንኣምላኽ ትደልየሉ መንገዲ እዚ ናቱ ስልጣን፣ ናቱ ሓይሊ ምድላይ፣ ናይ እግዚኣብሔር ነገር ምድላይ። ኣብ ቀዳማይ ዜና መዋዕል 16 ከምዚ ኢሉ፣ ንእግዚኣብሔርን ስልጣኑን ድለዩ ኢሉ ዳዊት ማለት እዩ። ወላ መዝሙር 105 እውን ከምኡ ኢሉ ማለት እዩ። እግዚኣብሔር ሓይሉን ድለዩ፣ ኣዘውቲርኩም ገጹ ድለዩ ኢልና ማለት እዩ። ንእግዚኣብሔርን ሓይሉን፣ ቅድም እግዚኣብሔር፣ ሽዑ ድማ ንሓይሉ። ስለዚ ንኣምላኽ ብብዙሕ መንገዲ ኢና ንደልዮ ማለት እዩ። ብስሙ ክንከብር ምድላይ፣ ንስሙ ክብሪ ምድላይ፣ ንቃሉ ምድላይ፣ እግዚኣብሔር እንታይ እዩ ዝብል ዘሎ ምባል፣ ናብቲ ቃሉ ጽን ምባል፣ ናብቲ ዝተዛረቦ ምድሃብ፣ እዚ ንእግዚኣብሔር ምድላይ እዩ። ሳልሳይ፣ ንእግዚኣብሔር ምድላይ ንሓይሉን ንስልጣኑን ምድላይ ማለት እዩ። ንስልጣን ኣምላኽ፣ ንስልጣን እግዚኣብሔር ምድላይ፣ እዚ ኸኣ ልክዕ ንእግዚኣብሔር ምድላይ እዩ ማለት እዩ። ራብዓይ፣ ትእዛዛቱን ፍርድታቱን ምድላይ ከኣ ንእግዚኣብሔር ምድላይ። ትእዛዛት እግዚኣብሔርን ፍርድታት እግዚኣብሔርን ምድላይ ንእግዚኣብሔር ምድላይ እዩ። ቀዳማይ ዜና መዋዕል 28 ቁጽሪ 8 ከምዚ ኢሉ፣ ሕጂ ድማ ኢሉ፣ ኣብ ቅድሚ ብዘሎ እስራኤል እዛ ማሕበር እግዚኣብሔር እናሰምዖ ኢሉ፣ ነዛ ጽብቕቲ ሃገር ምእንቲ ክትወርስዋ ንደቅኹም እውን ድሕሪኹም ንዘለኣለም ከተረስይዎም ንኹሉ ትእዛዛት እግዚኣብሔር ኣምላኽኩም ሓልውዎን ድለይዎን ኢሉ ሕድሪ ክህቦም ከሎ ንርኢ ማለት እዩ። ካልኣይ ዜና መዋዕል 28 ፍቕዲ 8 ማለት እዩ። ከምዚ ንትእዛዛቱን ፍርድታቱን ምድላይ ማለት ንኣብነት ከምዚ ልክዕ ኣብ ስራሕ ድዩ ኣብ ኩሉ መንገድና ድዩ ትእዛዛት ናይ ሓላፊና ወይ ከዓ ናይቲ ኣብ ልዕሌና ዘሎ ሰብ ክንፍጽም ምድላይ ማለት እዩ። መምርሒ ምጽባይ ማለት እዩ። ስለዚ ትእዛዛት እግዚኣብሔር፣ ፍርድታት እግዚኣብሔር ኣብ መንገድና ምድላይ ማለት ኣብቲ ንኸደሉ መንገዲ እግዚኣብሔር እንታይ ይብል ይኸውን ምባል፣ ወይ ከዓ ካብ ተጻሒፉ ዘሎ መጽሓፍ እግዚኣብሔር ከዓ ልክዕ ካብኡ ድማ ንዓኻ ዝኸውን ምድላይ፣ እዚ ንእግዚኣብሔር ምድላይ ማለት እዩ። ትእዛዛቱን ፍርድታቱን ምድላይ። 119 መዝሙር ናይ ተዛሪብና፣ ትእዛዝ እግዚኣብሔር ኣብኡ ንነፍሲ ከም ዝመልሳ፣ ንነፍሲ ከም ዘሐጉሳ፣ ኣዝዩ ጥዑም ምዃኑ ኣብኡ ይዛረበና ማለት እዩ። ንጹህ ምዃኑ ፍርሃት እግዚኣብሔር ኢሉ ብዛዕባ ሕጋጋት እግዚኣብሔር ኣብ ውሽጢ መዝሙር 19 ጽቡቕ ገይሩ ገሊጽና ኣሎ ማለት። ስለዚ ትእዛዛቱን ፍርድታቱን ናይ እግዚኣብሔር ምድላይ ማለት ንዕኡ ምድላይ ማለት። ሓሙሻይ ንመንግስቱን ንጽድቁን ምድላይ ማለት ንእግዚኣብሔር ምድላይ ማለት እዩ። ንመንግስቲ ኣምላኽን ንጽድቂ ኣምላኽን ምድላይ ማለት ንእግዚኣብሔር ምድላይ ማለት እዩ። ከምቲ ኣብ ማቴዎስ ዝብለና ማለት ቅድም መንግስቲ ኣምላኽን ጽድቁን ድለዩ፣ ድሓር ከኣ እዚ ኩሉ ይውሰኸልኩም ኢሉ ማለት እዩ። 6:33 ማቴዎስ እንተ ርኢናዮ። ስለዚ ንመንግስቲ ኣምላኽ ምድላይ ማለት ከኣ ንእግዚኣብሔር ምድላይ ማለት እዩ። ንኣምላኽ ምድላይ ማለት እዩ። ካልእ ነቲ ንሱ ዘዳለዎ መንገዲ ምድሓን ምድላይ ማለት ንእግዚኣብሔር ምድላይ ማለት እዩ። ነቲ ካብ ንደቂ እስራኤል ተዛሪብናዮም እግዚኣብሔር ሲ ኣብ ትንቢት ሚክያስ እንታይ ኢሉ ተስፋ ኣትዩሎም ነይሩ? እቲ መልኣኽ ቃል ኪዳን ክሰደልኩም እየ ኢሉ ተዛሪቦም ነይሩ። መልኣኽ ቃል ኪዳን። ሕጂ ሙሴ እውን ተዛሪብዎ ዝነበረ፣ ከምዚ ከማይ ዝበለ ነቢይ ክሰደልኩም እዩ። ንዑ ዘይሰምዕ ነፍሲ ድማ ካብ ህዝባ ክትብንቆስ እያ ኢሉ ሙሴ ከዓ ተዛሪብዎም ነይሩ ማለት። ሕጂ በዓል ስምዖን እቲ ጻድቕ ሰብኣይ ተዛሪብናዮ፣ ምድሓን እስራኤል ዝጽበዩ ዝነበሩ፣ ነቲ መድሓኒ ከይረኸቦ፣ ብፍላይ ስምዖን ከም ዘይመወት ተገሊጽሉ ነበረ እሞ ኣብ ኢዱ ሓቒፉ ነቲ ንምድሓን እስራኤል ብርሃን ክኸውን፣ ንህዛብ ብርሃን ክኸውን፣ ንምድሓን እስራኤል ከዓ ክብረት ክኸውን ካብ ርኢኻሲ ሕጂ ንባርያኻ ብሰላም ተፋንዎ ኢኻ ኢሉ ከም በዓል ስምዖን ልክዕ እቲ ናይ ልክዕ ኣምላኽ ዘዳለዎ ልክዕ መንገዲ ምድሓን ዝጽበዩ ዝነበሩ ሰባት እዮም ማለት እዩ። ስለዚ እቲ ኣምላኽ ዘዳለዎ መንገዲ ምድሓን ምጽባይ ማለት እዚ ንእግዚኣብሔር ምድላይ እዩ ማለት እዩ። ንእግዚኣብሔር እትደልየሉ፣ በዚ እውን ብብዙሕ መንገዲ ክትደልዮ ትኽእል ኢኻ። ንስሙ፣ ክብረት ስሙ ትደሊ፣ ቃሉ ትደሊ፣ ትእዛዛቱ ትደሊ፣ ሕጋጋቱ ትደሊ፣ መንግስቱ ትደሊ። ካልእ ንእግዚኣብሔር ምድላይ ማለት ኣብ ምዕራፍ 6 ወይ ምዕራፍ 5:44 ወንጌል ዮሃንስ ኣብ ቀድም መጽናዕትና እውን ከም ዝረኣናዮ፣ ንስኻትኩም ካብ ሓድሕድኩም ክብረት እትቀባበሉ ኢሎም፣ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም? ስለዚ ነታ ካብ ሓደ ኣምላኽ እትመጽእ ክብሪ ምድላይ ወይ ድማ ናእዳኻ ካብ ኣምላኽ ምጽባይ፣ እግዚኣብሔር ጥራይ ክንእደካ ምጽባይ፣ ኣብ ቅድሚ ኣምላኽ ጥራይ ቅኑዕ ኮንካ ክትረአ ምድላይ፣ ኣብ ቅድሚ እግዚኣብሔር ጥራይ ነገርካ ተፈሊጡ ክትረአ ምድላይ፣ ነገርካ ሰብ ክፈልጠልካ ዘይኮነስ ኣምላኽ ጥራይ ክፈልጦ ምድላይ። እዚኣ እንታይ እያ? ንእግዚኣብሔር ምድላይ እዩ ማለት እዩ። ካብ ሰብ ክብሪ ዘይምጽባይ፣ ካብ ሰብ ናእዳ ዘይምጽባይ ማለት እዩ። ካብታ ካብ ሓደ ኣምላኽ እትመጽእ ክብሪ ነዚኣ ጥራይ ምጽባይ፣ ንዕኡ ጥራይ ምጽባይ። ስለዚ እዚ ምግባር ማለት ሞር ናብ እግዚኣብሔር ኢኻ ትውከል ዘለኻ ማለት እዩ። ንኣምላኽ ኣብ መንገድኻ ተቋጽሮ ኣለኻ ማለት እዩ። ንኣምላኽ ኣብ መንገድኻ ትሓስቦ ኣለኻ ማለት እዩ። ስለዚ ንዕኡ ምድላይ እዩ ማለት እዩ። ካብኡ ናእዳ ምጽባይ ማለት፣ ካብ ኣምላኽ ክብሪ ምድላይ ማለት ንእግዚኣብሔር ምድላይ ማለት እዩ። ኩሉ ነገርና ካብኡ ክንደልዮ ስለ ዘለና ማለት እዩ። ካልእ ኣዒንትኻ ብመንገዲ እግዚኣብሔር ባህ ምባል፣ እዚ እውን እግዚኣብሔር ምድላይ እዩ። ኣዒንትኻሲ ብመንገዲ እግዚኣብሔር ባህ ዝብለን እንተ ደኣ ኮይኑ፣ ኣብ ምሳሌ 23:26 ከምዚ ኢሉ፣ "ወደይ ልብኻ ሃበኒ" ኢሉ፣ "ኣዒንትኻ ድማ ብመንገደይ ደስ ይበለን" ኢሉ ማለት። በቲ እግዚኣብሔር ዘዳለዎ መንገዲ፣ ምክንያቱ እግዚኣብሔር መንገዲ ስለ ዘለዎ ማለት። መንገዲ ደሓን ኩሉ ግዜ መንገዲ እግዚኣብሔር። ስለዚ እቲ መንገዲ ደሓን እግዚኣብሔር ዘዳለዎ፣ እቲ ፍርድታቱን ሕግጋቱን ትእዛዛቱን ንህዝቡ ኢሉ ዘዳለዎ፣ ኩሉ ግዜ እግዚኣብሔር ፍርድታቱ ንህዝቡ ነቶም ዝቐርብዎ እዩ ዝህብ። ስለዚ እቲ ንዓቶም ኢሉ ዘዳለዎ መንገዱ ንኣዒንትኻ ብኣተን ባህ እንተ ደኣ ዝብለን ኮይኑ ማለት እዩ። ስለዚ እዚ እግዚኣብሔር ምድላይ እዩ ማለት እዩ። በቲ ሕጊ እግዚኣብሔር ሲ ባህ ምባል፣ በቲ ንሱ ዘዳለዎ መንገዲ ባህ ምባል። እዚ ምድላይ ንእግዚኣብሔር ምድላይ እዩ ማለት። ካልእ ኣብ ክንዲ ጽድቂ ገዛእ ርእስኻ ብእግዚኣብሔር ዝርከብ ጽድቂ ምድላይ፣ ኣብ ገላትያ ምዕራፍ 2 ከም ዘሎ፣ ዝቕርብ ግዜ ከም ዘጽናዕናዮ ሲ፣ ጽድቂ ብግብሪ ዘይኮነስ፣ ብግብሪ ሕጊ ዘይኮነስ ብእምነት እዩ ኢልና ተማሂርና ነርና ማለት እዩ። ስለዚ ንዕኡ ምድላይ ማለት ንኣምላኽ ምድላይ ማለት እዩ። ምኽንያቱ ኣምላኽ ዘዳለዎ ኢኻ ትደሊ ዘለኻ፣ ናይ ገዛእ ርእስኻ መንገዲ ኣይደለኻን ማለት እዩ። እግዚኣብሔር ድሮ ዝወድኦ ነገር እግዚኣብሔር ንዕኡ ስለ ትደሊ ዘለኻ ንእግዚኣብሔር ኢኻ ትደሊ ዘለኻ ማለት እዩ። ነቲ ኣምላኽ ዘዳለዎ መንገዲ፣ መንገዲ ጽድቂ፣ መንገዲ ምድሓን፣ ከምቲ ደቂ እስራኤል ጽድቂ ርእሶም ክተኽሉ ብምድላዮምን ዘይኮነሲ ጽድቂ ናይ ኣምላኽ ምድላይ ማለት እዩ። ናይ ባዕልኻ ጽድቂ ዘይኮነሲ ጽድቂ ካብ እግዚኣብሔር ዝርከብ ጽድቂ፣ ጽድቂ ኣምላኽ ከኣ ክርስቶስ እዩ ኮይኑልና ማለት እዩ። ንስኻትኩም ካብቲ ካብ ኣምላኽን ንጠብን ጽድቅን ምቕዳስን ዝኾነና ክርስቶስ የሱስ ኢኹም ከም ዝብለና ቃሉ ማለት እዩ። ካልእ ታሽዓይ ማለት እዩ፣ ኣብ ኣምላኽ ዘዳለዋ ከተማ ምጽባይ ወይ ድማ ምድላይ። እዚኣቶም እውን ኣብነት ስለ ዘለውና ማለት እዩ። ከም ኣብርሃም እቲ ብዓብዩ ጀማሪ ናይ እምነት ኣቦ ኢልና ንጠቕሶ፣ ኣብ ቅድሚ ኣምላኽ እምነቱ ጽድቂ ኮይና ተቖጸረትሉ። ንሱ እንታይ ይብለና? ካብቶም ኣብ ዕብራውያን 11 ቁጽሪ 10 ዘለዉ፣ ኣምላኽ ዝሃነጻን ዝሰርሓያን ከተማ፣ መሰረት ዘለዋ ከተማ ይጽበ ስለ ዝነበረ ይብለና ማለት እዩ። ስለዚ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ከም እተጸበየ ይነግረና ማለት። ስለዚ ነታ ኣምላኽ ኣዳልይዋ ዘሎ ከተማ፣ ነታ ትመጽእ ከተማ ምጽባይ ማለት ንእግዚኣብሔር ምጽባይ ማለት እዩ። እዚ ማለት ንኣምላኽ ምድላይ እዩ ዝኸውን ዘሎ ማለት እዩ። ስለዚ ከተማ ኣምላኽ ክትጽበ ከለኻ ንእግዚኣብሔር ኢኻ ትደሊ ዘለኻ ማለት እዩ። ንኣምላኽ ኢኻ ትደሊ ዘለኻ። ምጽባይ ኩሉ ግዜ ትጽበዮ ነገር እትደልዮ ኢኻ ትጽበ ማለት እዩ። ስለዚ ብኸመይ ዝበለ መንገዲ ንድለዮ? ንኣብነት ብኸመይ ዝበለ መንገዲ እግዚኣብሔርስ ብኸመይ ዝበለ መንገዲ ኢኻ እትደልዮ? ኣብ ቃሉስ እንታይ ኢልዎም ነቶም ዝሓለፍ ወለዶታት ማለት እዩ። ኣብ ሆሴዕ ምዕራፍ 10 ተዳሪናዮ ሲ ከምዚ ዝብል ኣሎ፣ ንሱ ልክዕ ክሳዕ ዝመጽእ ጽድቅኻ ክሳዕ ዝዝንበልኩም ንእግዚኣብሔር እትደልይሉ ግዜ እዩ እሞ ንስኻትኩም ብጽድቂ ዝርኡ ከም መጠን ምሕረቱ ኸኣ ሓድሽ ጽግኢ ጽግኡ ኢሉ ተዛሪቦም ኣሎ ማለት እዩ። ስለዚ እዚ ማለት ብትግሃት ምዝራእ ማለት ጽግኢ ጽግኡ ማለት ከምቲ ሓረስታይ ልክዕ ከምኡ ዝኾነ ብትግሃት ናይ ጽድቂ ነገር ብምዝራእ ብመሰረት ሆሴዕ ማለት እዩ። ከማን ጽድቂ ክሳዕ ዘዝንበልኩም ምስኒ እዩ ዝብል ዘሎ ማለት እዩ። ነዚ ከዓ ብእምነት ኢኻ ትገብሮ ማለት እዩ። ካልእ ንእግዚኣብሔር ቀረባ ከሎ ድለይዎ ኢልና እውን ኩሉ ግዜ እውን ናብ ኣምላኽ ብቕልጡፍ ምምጻእ ግዜ ዘይምውሳድ ማለት እዩ። ኣብ 55 ትንቢት ኢሳያስ ከምዚ ኢሉ እግዚኣብሔር በቲ ዝርከበሉ ግዜ ድለይዎ ኢሉ ማለት ቀረባ ከሎ እውን ጸውዕዎ ኢሉ ማለት እዩ። ረሲእ መገዱ ዓመፀኛ ከዓ ሓሳቡ ይሕደግ፣ ናብ እግዚኣብሔር ይመለስ ንሱ ከዓ ክምሕሮ ኢሉ ኣዝዩ ይቕረ ይብል እሞ ናብ ኣምላኽና እውን ይመለስ ኢሉ ማለት እዩ። ስለዚ ቀረባ ከሎ በቲ ዝርከበሉ ግዜ እንደገና ምኽንያቱ ስለምንታይ ኣምላኽሲ ኣዝዩ ይቕረ ይብል እዩ ኢሉ ማለት እዩ። ኣዝዩ ሲ ይቕረ ይብል እዩ። እዚ ሕጂ ንመን ይዛረቦም ዘሎ? ነቶም ህዝቢ እስራኤል ይዛረቦም ዘሎ ማለት እዩ። ነቶም ህዝቢ ኣምላኽ ዝነበሩ ብስሙ ተሰሚዩ እዩ ዝዛረቦም ዘሎ ማለት እዩ። ንህዛብ ኣይኮነን ዝዛረቦም ነይሩ ማለት እዩ። ንህዛብ እሞ ምውት እሞ ምውት እዩ። ቅድም ካልእ መንገዲ ኢኻ ተናድ ዘለካ። ኣምላኽ ንዝሞተ ሲ ቅድም ከበራብሮ እዩ ዘለዎ እምበር ኣይእዝዞን እዩ ማለት እዩ። ኣይ ከምዚ ግበር ኣይብሎን እዩ ማለት እዩ። ስለዚ ቀረባ ከሎ ድለይዎ ማለት በቲ ዝርከበሉ ግዜ ድለይዎ ማለት እግዚኣብሔር ግዜ ኣለዎ ማለት እዩ። ኣምላኽ ግዜ ኣለዎ ማለት ኣብ ኩሉ ዋላ ሕጂ ዋላ ኣብዚ ዘመን እዚ እግዚኣብሔር ግዜ ኣለዎ። ዘይርከበልካ መዓልቲ ኣሎ። ኣምላኽ ዋላ ግዒርካ ዋላ ኣቢልካ እግዚኣብሔር ዘይትረኽበሉ ግዜ ክህሉ ይኽእል እዩ። ቃል ከምኡ ስለ ዝብል ማለት እዩ። ስለዚ ቀረባ ከሎ ድለይዎ፣ በቲ ዝርከበሉ ግዜ ድለይዎ። ክንደልዮ ከለና ሕጂ በቲ ዝርከበሉ ግዜ ኢና እንደልዮ ማለት እዩ። ኩሉ ግዜ ቀረባ ከሎ ማለት እዩ። ነገራት ኣዝዩ ከይከፍአ ከሎ ማለት እዩ። ኣብ ዝኸፍአ ነገር ኣምላኽ ተስፋ የብሉን ማለት ኣይኮነን። ጽቡቅ ክትርድኡኒ ተስፋ ይገብር ማለት እዩ። ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ምኽንያቱ ንሱ ኣዝዩ ይቕረ ይብል እዩ ኢልና ማለት። ካልእ ብምሉእ ልቢ ብኸመይ ይደለይ ዝብል ብምሉእ ልቢ ከዓ እቲ ምድላይ ከዓ ብምሉእ ልቢ ከምቲ ያዕቆብ እውን ዝበሎ ሲ ብተማቐለ ልቢ እንተ ደኣ ኮይኑ ካብ ጎይታስ ገለ ዝርከብ ኣይምሰሎ ኢሉ ኣሎ ማለት። ኣብ ዘዳግም 4:29 ከምኡ ኢሎም ሙሴ ካብ 28 እዚ ኩሉ መርገም፣ እዚ ኩሉ መከራ ተዛሪቦም ተዛሪቦም ሲ ኣብ መወዳእታ ሽዑ እንታይ ኢሉ? ካብኡ ግና ኢሉ ሽዑ ንእግዚኣብሔር እንተደለኻዮ ብኩሉ ልብኻን ብኩሉ ነፍስኻን እንተደለኻዮስ ክትረኽቦ ኢኻ ኢሉ። ኣሜን። ሕጂ ካብኡ ግና እዚ ኩሉ ምስ ሓለፈ ማለት፣ እዚ ኩሉ ምስ ኮነ ማለት ንእግዚኣብሔር ሲ እንተ ደለኻዮ ብምሉእ ልብኻ እንተ ደለኻዮ ክትረኽቦ ኢኻ። ስለዚ እግዚኣብሔር ከም ዝርከብ ርግጽ እዩ ማለት እዩ። ኣምላኽ ነቶም ዝደልይዎ ከም ዝርከበሎም ርግጽ እዩ ማለት እዩ። መዝሙር 77 ከምዚ እዩ፣ ብመዓልቲ ጸባይ ንእግዚኣብሔር ደለኽዎ፣ ብለይቲ ኢደይ ተዘርግሐት ኣይሰልከይትን ከኣ፣ ነፍሰይ ምጽንናዕ ኣበየት ኢሉ ማለት እዩ። ሕጂ ነፍሰይሲ ምጽንናዕ ኣበየት ማለት በቃ ይግዕር ኣሎ ማለት እዩ። ከምዚ ኢደይ ኣይሰልከየትን ማለት ሲ ከምዚ ኣይደነ ሙሉእ ለይቲ ኢዱ ተዘርጊሓ ትሓድር ነይራ ትገርመኒ እያ ማለት እዩ። ንእግዚኣብሔር ብክንደይ ብሓይሊ ይደልዮ ኣሎ፣ ብጣዕሚ እዩ ዝገርመካ ማለት። ብመዓልቲ ጸበባ ኢሉ፣ ምኽንያቱ ካብ ጸበቡ እተላዕለ ንእግዚኣብሔር ደለኽዎ ኢሉ ማለት። ብለይቲ ኢደይ ተዘርግሐት ኣይሰልከየትን ከኣ፣ ነፍሰይ ምጽንናዕ ኣበየት ኢሉ ማለት። ሕጂ እዚ ሰብ እዚ ነፍሱ ምጽንናዕ ስለ ዝኣበየት ንእግዚኣብሔር ይደልዮ እዩ ዘሎ፣ ኣምላኽ ጠቕላላ ሓዲግዎ እዩ ማለት ኣይኮነን። እግዚኣብሔር ከምኡ ንኽገብር ናብ እግዚኣብሔር ንኸእዊ ብዓብዩ ብቐንዱ ምሕረት ኣምላኽ እዩ ማለት እዩ። ብዓብዩ ናትካ ጸበባን ጭንቀትን ዓቕሊ ጽበትን ኩሉ ናብ ኣምላኽ ከተቕርቦ ማለት ምሕረት እግዚኣብሔር እዩ እምበር ቁጥዓ ኣምላኽ ኣይኮነን። ቁጥዓ ኣምላኽ ካልእ እዩ። ቁጥዓ ኣምላኽ እንድሕር ሓዲግካ እዩ። ቁጥዓ ኣምላኽ ማለት እንድሕር ገዲፍካ እዩ። ቁጥዓ ኣምላኽ ማለት ገጹ ንኸይትደሊ ነቲ ነውሪ ከም ክብረት ክትቆጽሮ እንተ ደኣ ጀሚርካ፣ ነቲ ሓጢኣት ከም ክብረት ክትቆጽሮ እንተ ደኣ ጀሚርካ፣ ነቲ ጌጋ ከም ቅኑዕ ክትቆጽሮ እንተ ደኣ ጀሚርካ፣ ነቲ ቃል ኣምላኽ ንረብሓኻ ክትጠውዮ እንተ ደኣ ጀሚርካ፣ እዚ እዩ እቲ ቁጥዓ ኣምላኽ ማለት። እዚ ግን ኢደይ ተዘርግሐት ኣይሰልከየትን ማለት ዓቕሊ ጽበቱ፣ ጭንቀቱ፣ መከርኡ ኩሉ ናብ ኣምላኽ የቕርቦ ኣሎ ማለት እዩ። ኣውያቱ ናብ እግዚኣብሔር የቕርቦ ኣሎ ማለት እዩ። ስለዚ ብምሉእ ልቡ ይደሊ ኣሎ ማለት እዩ ንእግዚኣብሔር። ክብሪ ንኣምላኽ ይኹን። እዚ ክሳብ ሕጂ እንታይ ኢልና ተዛሪብና ኣለና? ኣብ ሰማራይዝ እናገበርኩ ክኸይድ ኢለ። እግዚኣብሔር ንኸንቱ ድለይኒ ኣይብልኒ፣ ግን ንእግዚኣብሔር ምድላይ ማለት ከዓ ንስሙ ምድላይ፣ ንቃሉ ምድላይ ማለት እዩ። ንስልጣኑን ንሓይሉን ምድላይ ማለት እዩ። ትእዛዛቱን ፍርድታቱን ክትገብር ምድላይ ማለት እዩ። ንመንግስቱን ጽድቁን ምድላይ ማለት እዩ። ካብ ሓደ ኣምላኽ ትመጽእ ክብሪ ወይ ከዓ ክብረት ምድላይ ማለት እዩ። ኣዒንትኻ ብመንገዲ እግዚኣብሔር ባህ ምባል ማለት እዩ። ኣምላኽ ዘዳለዋ ከተማ ምጽባይ ማለት እዩ ኢልና ማለት እዩ። ደሓር ብኸመይ መንገዲ ኢልና ከዓ ሰለስተ መንገዲ ጠቒስና። ቀዳማይ ብጽድቂ ዝርኡ ኣብ ሆሴዕ ከም ዝረኣናዮ ማለት እዩ። ብጽድቂ ዝርኡ ብዘይትህኪት ከዓኒ ከምቲ ልክዕ ከምቲ ሓረስታይ ቅድሚ ግራት ምዝርኡ ሲ መጀመርታ ይሓርሶ፣ ከምዚ ጽግኢ ይበሃል። ደሓር መሊሱ ይሓርሶ። ደሓር ከዓኒ ክዘርኦ ከሎ ድማ ይሓርሶ ማለት እዩ። ብፍላይ ገለ ኣዝርእቲ በዓል ጣፍ ንኣብነት ሰለስተ ግዜ ወይ ኣርባዕተ ግዜ ኢኻ ትሓርሶ ቅድሚ ምዝራእካ ማለት እዩ። ከከም ዓይነት እኽሉ ማለት እዩ። ልክዕ ከምቲ ናይ ባህሪ ናይ ሓረስታይ ዘለዎ ብትግሃት ብጽድቂ ዝርኡ እግዚኣብሔር ከዓ ንባዕሉ ኣጸቢቑ ጽድቂ ክሳዕ ዘዝንበልኩም ኢሎ ማለት እዩ። ካልእ ቀረባ ከሎ ኢና ማለት እዩ። ካልእ ብልቢ፣ ብምሉእ ልቢ፣ ልቢ ኢልካ ናብ ኣምላኽ ምቕራብ ኢልና ማለት እዩ። ስለዚ በዚ ኩሉ ኣምላኽ ከም ዝርከበልና ከዓ ርግጽ ቃሉ ሂብና እዩ ማለት እዩ። ኣብ መዝሙር፣ ኣብ ትንቢት ጸፎንያስ ከምዚ ኢሉ፣ ኣቱም ፍርዲ ትገብሩ ትሑታት ምድሪ ኩላትኩም ንእግዚኣብሔር ድለይዎ ኢሉ። ምናልባሽ በታ መዓልቲ ቁጥዓ እግዚኣብሔር እንተተሓባእኩም ሲ ጽድቂ ድለዩ፣ ትሕትና ከዓ ድለዩ። ስለዚ እዚ ቅዱሳን ጥራይ እዮም ክገብርዎ ዝኽእሉ ማለት እዩ። እግዚኣብሔር ቁጥዓ ከም ዝገብር፣ ፍርዲ ከም ዘምጽእ እዩ ዝዛረብ ዘሎ። ኣብኡ ግን እንታይ ኢሎም? ኣቱም ፍርዱ እትገብሩ ትሑታት ምድሪ ኩላትኩም ንእግዚኣብሔር ድለይዎ። ንእግዚኣብሔር እንታይ ግበርዎ? ድለይዎ። ምናልባሽ በታ መዓልቲ ቁጥዓ እግዚኣብሔር እንተተሓባእኩም እዚ ጽድቂ ድለዩ፣ ትሕትና ድማ ድለዩ ኢሉ ክዛረቦም ከሎ ንርኢ ማለት እዩ። እዚ ኣብዚ እውን ንኣምላኽ ምድላይ ማለት እዩ። ወላ ኢዮብ እውን 5:8 እንታይ ኢሉ? ኣነ ግን ንኣምላኽ ምደለኹ፣ ነገረይ ከኣ ንዕኡ ምወፈኹ ኢሉ ማለት እዩ። ስለዚ ኣብ ትሕቲ ዝኾነ ኩነታት ነገርና ንእግዚኣብሔር ኢና ንውፍዮ ማለት እዩ። ይሕማቕ ይጸብቕ ኣምላኽ ክፈርዶ ናብ ትሕቲ ኣምላኽ ኢና ነምጽኦ ማለት እዩ። ናብ እግዚኣብሔር ኢና ነምጽኦ ማለት እዩ። ጽቡቕና ናብ ኣምላኽ፣ ሕማቕና ኸኣ ናብ ኣምላኽ ነምጽኦ ማለት እዩ። በቲ ጽቡቕ ናእዳ ኢና ክንቅበል፣ በቲ ሕመቕና ከኣኒ ምሕረት ክንረክብ ምእንቲ፣ ከምቲ ጸሓፊ ዕብራውያን እውን ናብ ዝፋን ጸጋ ብትብዓት ንቕረብ ዝበለና፣ ኩሉ ነገርና ናብ ዝፋን ጸጋ ኢና ብትብዓት ነምጽኦ ማለት እዩ። ስለዚ ናብ ኣምላኽ ንኸይንቐርብ ክንፈርሕ መጽሓፍ ቅዱስ ኣይምህረናን እዩ ማለት እዩ። ናብ እግዚኣብሔር ምቕራብ ከም እትፈርሕ ሓጢኣት ንኸይትገብር ደኣልካ እምበር፣ ወይ ንኽፉእ ነገር ደኣልካ ትፈርሕ እምበር፣ ናብ ኣምላኽ ምምጻእ ግን ኣየፍርሕን። ናብ እግዚኣብሔር ምምጻእ ኣየፍርሕን እዩ። ምኽንያቱ መጽሓፍ ቅዱስ እንታይ ኢሉ? ነቲ ብዙሕ ትብዓት፣ ነቲ ብዙሕ ጸዓት ዘለዎ ትብዓትኩምሲ ኣይትደርብይዎ ኢሉ ማለት እዩ። እዚ ብዙሕ ሓይሊ ዘለዎ፣ ብዙሕ ጸዓት ዘለዎ ትብዓትኩም ክብል ከሎ፣ ናብ ኣምላኽሲ ብትብዓት ምምጻእ ማለት እዩ። ናብ እግዚኣብሔርሲ ብትብዓት ምምጻእ ማለት። ሕጂ ናብ ኣምላኽ ንኸይትመጽእ ምፍራህሲ ጽድቂ ኣይኮነን፣ ወይ ከዓ ገለ ነገር ጽቡቕ ኣይኮነን ማለት እዩ። ምክንያቱ ኣብ ራእይ ዮሃንስ 21ሲ እቶም ፈራሃትን ኢሉ ጠቒስዎም ኣሎ፣ ጠንቆልትን ኣመናዝርን ኢሉ ጠቒስዎም ኣሎ ማለት። ስለዚ ፈራህ፣ መጽሓፍ ቅዱስ በረዓዱ ተሓጎሱ ይብል እዩ ኣብ መዝሙር 2። ግን እንታይ ኢኻ እቲ ምፍራሕ ይፈላለይ ማለት እዩ። እግዚኣብሔር ዓቢ እዩ ልክዕ፣ ቅዱስ እዩ ልክዕ፣ ብፍርሃት ዝግልገል ብፍርሃት እውን ዝቕረብ ኣምላኽ እዩ ማለት። ናብኡ ንኸይትመጽእ ግን ኣይኮንካን ትፈርሕ። ናብ እግዚኣብሔር ስለ ኩነኔ፣ ክሲ፣ ዝተፈላለየ ስምዒት ስለ ዝተሰማዓካ ናብ ኣምላኽ ንኸይትመጽእ ምፍራሕ ማለት እዚ ኣይኮነን እቲ ሓቀኛ ፍርሒ ማለት እዩ። ስለዚ ናብ እግዚኣብሔር ኩሉ ግዜ ብትብዓት ኢና ንመጽእ ማለት፣ ኩሉ ነገርና ናብኡ መጺና ንውፍዮ ማለት እዩ። ስለዚ ምሕረት ምእንቲ ክንረክብ ኢሉ ማለት እዩ። ግዜ ጸበባ እውን ንረድኤትና ዝኸውን ጸጋ ምእንቲ ክንረክብ ብትብዓት ናብ ዝፋን ጸጋ ንቕረብ ኢሉ ጸሓፊ ዕብራውያን ማለት እዩ። ስለዚ ኣምላኽ ነቶም ዝደልይዎ ይርከበሎም ማለት እዩ። ኣብ መዝሙር 70 እውን ከምዚ ኢሉ። ስለዚ ንእግዚኣብሔር ምድላይ ኣዝዩ ሓጎስ ዝመልእ እዩ። እቶም ዝደልዩኻ ኩሎም ብኣኻ ባህ ይበሎም ኢሉ፣ ተሓጎስን ኢሉ። እቶም ምድሓንካ ዝፈትዉ ከዓ ኩሉ ግዜ ኣምላኽ ልዕል ይበል ይበሉ ክብል ከሎ ንሪኦ ማለት እዩ። ኣየኖት? እቶም ዝደልዩኻ ኩሎም ብኣኻ ባህ ይበሎም እዩ ማለት። እግዚኣብሔር ዝደልይዎ ኩሎም ብኡ ክሕጎሱን ባህ ክብሎምን መጽሓፍ ቅዱስ ይነግረና ማለት እዩ። ዝደልይዎ ኩሎም፣ ንዕኡ ዝደልዩ ኩሎም ማለት እዩ። እዚ ኩሉ ግዜ ንሕና ንኣምላኽ ንደሊ ኮይና ክንርከብ ኣለና ማለት እዩ። ልብና ኩሉ ግዜ ንኣምላኽ ዝደሊ ኮይኑ ክርከብ ኣለዎ ማለት እዩ። ኩሉ ነገርና ኣብ ቅድሚ ኣምላኽ ክፈስስ ኣለዎ ማለት እዩ። እግዚኣብሔርን ሓይሉን ድለዩ፣ ኣዘውቲርኩም ገጹ ድለዩ ኢሉ መዝሙር 105 ከኣ ማለት። እግዚኣብሔርን ሓይሉን ድለዩ፣ ኣዘውቲርኩም ከኣ ገጹ ድለዩ። ስለምንታይ? ስለ ዝርከብ፣ ይርከበሎም ስለ ዝኾነ ንቅዱሳኑ ማለት። እዚ ሕጂ ንቅዱሳኑ ዝተዋህበ ምሕጽንታ ኢለ ኣምጺአ ኣብዚ መወዳእታ ማለት። ንቅዱሳኑ ዝተዋህበ ምሕጽንታ ካብ መዝሙር ዳዊት ዝወጸ ማለት እዩ። ኣብ መዝሙር 69 እውን ከምዚ ኢሉ፣ እግዚኣብሔር ንድኻታት ይሰምዖም፣ ንእሱራት እውን ኣይንዕቕን እዩ እሞ ኢሉ። ትሑታት ነዚ ርእዮም ይሕጎሱ። ኣቱም ንኣምላኽ እትደልይዎ ልብኹም ብህይወት ይንበር ኢሉ። እግዚኣብሔር ንድኻታት ይሰምዖም እዩ፣ ንእሱራት እውን ኣይንዕቕን እዩ እሞ፣ ትሑታት ነዚ ርእዮም ይሕጎሱ። ምክንያቱ ትሑት ሲ እግዚኣብሔር ጥራይ እዩ ዝፈትዎ እምበር ትሑት ሰብ ኣይፈትዎን እዩ። ኣብ ዓለም ትሑት ሰብ ኣይፍቶን እዩ። ከምዚ ኣብ ቅድሚ ኣምላኽ ግን ትሑታት ይፍተዉ እዮም ማለት። እቶም ለጠቕ ዝበሉ ቅድሚ ኣምላኽ ግን ከምቲ ያዕቆብ ዝበሎ፣ እቲ ለጠቕ ዝበለ ሓው ግና ለጠቕ ብምባሉ፣ ልዕል ብምባሉ ድሓር ይተሓጎስ እዩ ማለት። ኣብ ቅድሚ ኣምላኽ ልዕል ይብል እዩ እቲ ለጠቕ ዝብል ሓው ማለት። ስለዚ ኣቱም ንኣምላኽ እትደልይዎ ልብኹም ብህይወት ይንበር ኢሎም ማለት። ንኣምላኽ ዝደሊ ሰብ ልክዕ ልቡ ብህይወት ክነብር መጽሓፍ ቅዱስ ብመዝሙር ይኹን ብኩሉ ብዙሕ መንገዲ ይነግረና እዩ ማለት። ስለዚ ኣምላኽ ከዓ ኣብ ቃሉ ይርከበልና እዩ፣ ብመንፈሱ ይርከበልና እዩ። ከምቲ ጎይታ እውን ዝበሎ ማለት ኣነ ናብ ኣቦ ንመጽእ እሞ ኣብኡ ማሕደርና ንገብር ዝበሎ፣ ልብና ኩሉ ግዜ ንኣምላኽ ንእግዚኣብሔር ዝደሊ እንተ ደኣ ኮይኑ እግዚኣብሔር ይርከበልና እዩ ማለት እዩ። ስለዚ ኣምላኽ እታ ቀንዲ መልእኽተይ እቲኣ ነይራ ሎሚ፣ ብኸንቱ ድለዩኒ ዝብል ኣምላኽ ኣይኮነን ማለት እዩ። ምኽንያቱ ንቤት ያዕቆብሲ ንኸንቱ ድለዩኒ ኣይበልኩን ኢልዎም። ብብዙሕ መከራ እዮም ሓሊፎም፣ ብዙሕ ጭንቂ እዮም ሓሊፎም፣ ብዙሕ ፍርዲ እግዚኣብሔር እዮም ሓሊፎም። ግን ንኸንቱሲ ድለዩኒ ኣይበልኩን እኮ። ንዑ እኮ ንቂሮስሲ ነታ ቤተይ ክሃንጻ ዝጽውዖ ዘለኹ እኮ ንኸምዚ እዩ፣ ንኸንቱ ድለዩኒ ስለ ዘይብለ ኢሉ ማለት እዩ። ምክንያቱ እታ ዝመደባ ፍርዲ ክትፍጸም ክሳዕ ግዜ እያ ደኣሉ ነይሩ እምበር፣ ድሓር ግን ኩሉ ግዜ ኣምላኽ ክደልይዎ፣ ክደልይዎ፣ ክደልይዎ ከም ዘለዎም እዩ ዘተባብዖም ነይሩ ማለት እዩ። ብተመሳሳሊ ኣብዚ ዘመን እዚ ንዓና ኣምላኽ ክንደልዮ፣ ክንደልዮ፣ ክንደልዮ እዩ ዝደልየና ማለት እዩ። ኣደላልያና ኸዓ ልክዕ ኣብ ዕብራውያን ምዕራፍ 5 እንተ ደኣ ከይድናሲ፣ ንሱ ብዘመን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበን፣ ብዛዕባ ንኣምላኽ ምፍርሁ ምስ ተሰምዐን፣ ወዱ እኳ ክንሱ በቲ ተሰቀዩ ስቅያት ምእዛዝ ተማሃረ ኢልና ማለት እዩ። ሕጂ ስቅያት ማለት ትማሊ ሳሚ ሓውና መስቀል ይብል ነይሩ ማለት እዩ። መስቀል ማለት ከምዚ ንምንታይ ኢና ክብረት ንቆጽሮ ንሕና? ምኽንያቱ ዝደሓነ ጥራይ ዝረኽቦ ማለት ንመንገዲ መስቀል መከራ ምርካብ ማለት ድሑናት ጥራይ እዮም ዝረኽብዎ እምበር ማንም ሰብ ዝረኽቦ ኣይኮንን ማለት። ስለዚ ድሑን እንተ ደኣ ኮንካስ ናይ ግድን መስቀል ክስከም ኢኻ ማለት። መስቀል ክስከም እንተ ደኣ ኮንካ ከዓ ናይ ግድን መከራ ኣለካ ማለት። እቲ መከራ ግን ኣብ ቅድሚ ኣምላኽ እዩ ማለት እዩ። እግዚኣብሔር ዝርእዮ እዩ፣ ወይ ከዓ እግዚኣብሔር ዝሰምዖ እዩ። ኣምላኽ ዘይርእዮ መከራ የብልናን ማለት እዩ። ወይ ከዓ እግዚኣብሔር ዘይፈልጦ መከራ የብልናን፣ ወይ ከዓ እግዚኣብሔር ዘይርእዮ ኣውያት የብልናን ማለት እዩ። ስለዚ ኣደላልያና ብኸምዚ እዩ ዝኸውን ማለት እቲ ኣውያትና ኩሉ ግዜ እግዚኣብሔር ይርከብ እዩ፣ ግን ብምሉእ ልቢ ብዘይ ምስልካይ ብንብዓትን ብኣውያትን እንተተኻኢሉ ከምቲ ሆሴዕ ኢልዎ ዘሎ ብጾምን ብምምላስን ኣንስቲ ከይተረፋ ዝብኽያ ጸውዑ እንዳበለ ዮኤል ይዛረብ ማለት እዩ። ምክንያቱ ነተን ብኽያት ዝኽእላ ሕጂ ብብዙሕ መንገዲ እንተ ደኣ ከምቲ ዝድለ ኣብ ቅድሚ እግዚኣብሔር ከምቲ ንሱ ዝደልዮ ኣይተረኸብናን፣ ከምኡ ኣይኮናን ዘለና። ግን እንታይ ኢና ክንገብር ይግባኣና? ግን ብብዙሕ መንገዲ ንእግዚኣብሔር ክንደልዮ ይግባኣና ማለት እዩ። ኣብ ውሻጤናስ ንኣምላኽ ክንደልዮ ይግባኣና ማለት ብብዙሕ ንብዓት፣ ብብዙሕ ንስሓ። መንገዲ ኣምላኽ ኩሉ ግዜስ ኣይተለወጠን፣ ከምኡ ኢሉ እዩ ዘሎ ክብል ደልየ ማለት እዩ። እግዚኣብሔር ብሩኽ የብልኩም። ናይ ሎማዓንቲ መልእኽቲ እዚኣ ሕፅር ዝበለት ኣብዚ ወዲአ ኣለኹ።